ተምሃሪት ሻድሻይ ክፍሊ ጓል 14 ዓመት ሪማስ ሚኪኤል፣ ጌና ህፃን ጓል 5 ዓመት ከላያ ብዝሓደራ ሕማም ኣለርጂክ ናይ ዓይኒ ንነዊሕ እዋን ምስኣ ድሕሪ ምጽንሑ፣ ዋላ እኮ ጽዑቕ ምክትታል ሕክምና ክትገብር እንተጸንሐት፣ ብሓካይም እውን ኣብ 16 ዓመታ ክገድፋ ምዃኑ እንተተሓበራ፣ ኣብዚ ሕጂ ሰዓት ግን ኣዝዩ በርቲዑ፣ ነታ ሓንቲ ዓይና እውን ከም ዝሃሰያ፣ ነታ ካልአይቲ እውን ፍርቂ ሸፊንዋ ከም ዘሎን ብሓካይም ተሓቢርዋ። ንወጻኢ ሃገር ከይዳ ክትሕከም፣ ሓውያ ትምህርታ ክትቅጽል፣ ብርሃነ ዒንታ ናብ ንቡር ንኽምለስ እውን ንደግፋ። ሰላም ዝኸበርኩም ኣሕዋትና ኣብ ደገ ትነብሩ ዘለኹም፣ ከምቲ ኩሉ ግዜ ስነ ጥበባዊ ሓገዛት ንሓተኩም፣ ሕጂ እውን ደጊም ክንሓገተኩም መጺና ኣለና። ሪማስ ሚኪኤል ትበሃል ጓልና፣ ጓል 13 ዓመት፣ ናይ ዓይኒ ፌልየር ኣጋጢምዋ ስለ ዘሎ፣ ብኣለርጂ ዝመፀ ሽግር እዩ መፂዋ ዘሎ። እዚ ፀገም እዚ እታ ሓንቲ ዓይና ፌል ገይራ፣ ሕጂ ናብታ ካልኣይቲ እውን ዳርጋ ፍርቂ ከይዳታ ስለ ዘላ፣ ንደገ ከይዳ ክትሕከም ብቦርድ ተኣዚዙላ ስለ ዘሎ፣ ዝኾነ ሓገዝ ዝግበር ናይ ጎፋንሚ ከፊትና ስለ ዘለና፣ ብዓቕምኹም ክትሕግዙና ንላቦ ኣለና። እታ ጎፋንሚ ሊንክ ኣብ ታሕቲ ፅሒፍናልኩም ኣለና። ከምቲ ኩሉ ግዜ ትሕግዙና፣ ሕጂ እውን ዳግማይ ንሕግዘልኩም ኣለና። የቐንየለይ። ሰላም ሰላም፣ ኣብ ርሑቕን ኣብ ቀረባን ትርከቡ ኣሕዋት ኤርትራውያንን ደገፍቲ ኤርትራውያን ዝኾንኩም፣ ሕጂ ድማ ከምቲ ኩሉ ግዜ ናይ ሓገዝ ናትኩም ሓገዝ ስለ ዝደለና ኢና መጺና ዘለና። ጓልና ሪማዝ ሚካኤል ናይ ዓይኒ ጸገም ኣለርጂክ ማለት እዩ። እታ ሓንቲ ዓይና ቶታሊ ጸልሚታ፣ እታ ሓንቲ ድማ ኣብ ፍርቂ ብሌን ዓይና በጺሓ ፓርሻሊ ቁሩብ እያ ትርኢ ዘላ። እታ ካልኣይቲ ዓይና ከይተደገመት ከላ ነዛ ቆልዓ እዚኣኒ ኢደ ኢድካ ኢልና፣ ስድራ ቤታ ድማ ናይ ዓቕሚ ጸገም ስለ ዘለዎም ከምቲ ኩሉ ግዜ ተሓባበሩና። ነዛ ቆልዓ እዚኣ ንምድሓን መጻኢ እዋን ብሩህ ንምዃን ኩላትኩም ኣብ ደገ ዘለኹም ኣሕዋትና ኢደ ኢድካ ኢልኩም ዓቕምኹም ክትሕግዝዋ በዚ ተጠቒሱ ዘሎ ኣድራሻ ወይ ከኣ ጎፋንድሚ ክትሕግዝዋ ነዛ ቆልዓ እዚኣ ንላበወኩም። ንክትገብሩልና ምትሕብባር ኩሉ ግዜ እናመስገና ኢና። የቐንየልና። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ እዚ መደብ፣ ሓንቲ ንእስቲ ሓፍትና ሓደ ዓቢ ሽግር ኣጋጢምዋ ኣሎ። ንሱ ድማ ብቐትሩ ኣይጸልመትካ ናይ ዓይኒ ጸገም ኣጋጢምዋ ኣሎ። ሪማዝ ሚኪኤለ ትበሃል ጓል 12 ዓመት ንእስቲ። ሓንቲ ዓይና ብናይ ኣለርጂ ዓይኒ ምኽንያት ምሉእ ምሉእ ክትሽፈን እንከላ፣ እታ ሓንቲ ድማ ዝበዝሐ ኣካል ተሸፊኑስ ንእሽተይ ተስፋ ጥራይ እዩ ዘለዋ ተባሂላ ኣላ። ስለዚ ኩልኻ ኣብ ጸገም ኤርትራዊ ደው እትብልን ኩሉ ግዜ እትብልን ወገንና፣ ነዛ ንእስቲ ሓፍትና ብዘለኩም ዓቕሚ በብዓቕምኹም ክትሕግዝዋ በዚ ኣጋጣሚ ከም ሓውኹም ክምሕጸነኩም ንደሊ። በቲ ተኸፊቱ ዘሎ ኣካውንት ኣብቲ ጎፋንድሚ ክትሕግዝዋ ድማ ከም ኩሉ ግዜ ብልቢ ክምሕጸነኩም ንደሊ። የቐንየለይ። ሰላም ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ኤርትራውያን ኣሕዋትና፣ ሕጂ ድማ ብምኽንያት ሕማም ናይ ጓልና ኢና ናባኹም መጺና ዘለና። ጓልና ሪማዝ ሚካኤል ኣብ ንኡስ ዕድሚኣ ብዘጋጠማ ናይ ኣለርጂ ናይ ዓይኒ ኢሉ ጀሚሩ ናብ ካልእ ኮምፕሊኬትድ ነገር ድኸደ ክሳብ ዑረት እውን ከብጽሕ ድኽእል ጸገም እያ ረኺባ ደላ። ብዝተገበረላ ሕክምና ኣብ ውሽጢ ሃገር ተራእያ ክሳብ እቲ ዝለዓለ ሕክምና በጺሓ፣ ተስፋ ከም ዘለዎ ኣብ ካልእ ዓዲ ከይዳ ክትሕከም ከም ዘለዋ ሜዲካል ቦርድ ወሲዳ ኩሉ ነገር ተጻፊፉ፣ ሕጂ ድማ እቲ ናይ ፋይናንስ ጸገማት ጥራይ እዩ ሒዝዋ ዘሎ። ብዝነበራ ሕማም ኩሉ ነገር ቸክ ጌራ፣ ሕጂ ድማ ንዝለዓለ ሕክምና ንክትረአ ሪፈር ተባሂላ ሜዲካል ቦርድ ወሲዳ ንወጻኢ ሃገር እያ ትኸይድ ዘላ። ብኡ ምኽንያት ድማ ጎፋንድሚ ከፊትና ኣለና። ስለዚ በዚ ኣብ ታሕቲ ንጠቕሰልኩም ኣድራሻ ዓቕምኹም ብፋይናንስ ይኹን ብሞራል ነቶም ስድራ ቤት ኣጆኹም ክትብልዎም ኢና ናባኹም መጺና ኣለና። ንዓ ሙሉ ምሕረት ክኾና፣ ንስኹም ድማ ከምቲ ናይ ኩሉ ግዜ ንኩሉ ኤርትራዊ ኢደ ኢድካ ኢልኩም ትሕግዝዎ፣ እዛ ቆልዓ እዚኣ ናይ ምርኣይ ጸገማ ተፈቲሑ ናብ ንቡር ክትምለስ፣ ዕድሚኣ ኣስተማቒራ ኣብ ዝለዓለ ደረጃ በጺሓ ንነብሳ፣ ንስድራኣ፣ ንሃገራ ንክትከውን ኢደ ኢድካ ክንብል እየ ኣብዚ መጺአ ዘለኹ። ስለዚ ከምቲ ናይ ኩሉ ግዜ ከምቲ ልሙድ ምትብባዕኩም ሓገዝኩም ኣይፈለየና። ክሳብ ኣብ ቀጻሊ ንራኸብ ድማ ኣብ ዘለኹሞ ሰላምን ጥዕናን ሰናይ። ሰላም ንዓኹም ይኹን ኩላትኩም ኣሕዋት፣ ብሓፈሻ ኣፍቀርቲ ስነ ጥበብ እውን ከምኡ። ሓፍትኹም ስነ ጥበበኛ ዮናን ተኸስተ እየ ምሳኹም ዘለኹ። ከምዚ ትርእዩና ዘለኹም ምስ ጓልና ሪማዝ ሚካኤል ኢና ዘለና። እዛ ቆልዓ ካብ ግዜ ህፃንነታ ጀሚሩ ከምዚ ኣቐዲምና ዝገለፅናልኩም ሕማም ኣለርጂክ ምስኣ ዓብዩ። ኣብዚ ሕጂ ግዜ ግን ኣብ ኣዝዩ ሓደገኛ ኩነታት እዩ ኣብፂሕዋ ዘሎ። ክልቲኡ ዓይንታ ተሃስዩ ንወፃኢ ሃገር ንሕክምና ንክትከይድ ተሓቢርዋ። እቲ ተሓቲቱ ዘሎ ገንዘብ ከዓ ልዕሊ ዓቕሚ ናይቶም ስድራ ቤት ስለ ዝኾነ ኩላትኩም በብዓቕማ ክትሕግዝዋ፣ ተሓኪማ ጥዕናኣ ናብ ንቡር ተመሊሱ ከዓ ትምህርታ ንክትቅፅል ክንድግፋ በዚ ኣጋጣሚ ክላበወኩም ይደሊ። የቐንየለይ። ሰላም ኩላትኩም ኣሕዋተይ፣ ኣቦታተይ፣ ኣዴታተይ፣ እዚ ብርሃን ዓይኒ መታን ክርኢ ክትሕግዙኒ ኩላኩም ብትሕትና ይሓትት። ኣቐዲመ ስለ እትገብሩለይ ምትሕብባር ድማ ኣዝየ የመስግን። የቐንየለይ።